ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ሙሉ ይሳኻዕ ኣሎ ድዩ? ኣብ ቦትኡ ድዩ? ተመስገን። ተለይ ተሳኺዑ ኢለ ኩሉን ጽቡቕ እዩ። ኣይዞኹም። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንምሃር ኣብ ቦታና ተረኺብና ኣለና። ነዚ ቻነል እዚ ሓድሽ ኢልኩም ሰባት ተሃሊኹም ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ ላይክ ምግባር ኣይንረስዕ። ላይክ ክውስነልኩም ዶ? 400 ላይክ ወይ 500 ላይክ ምግባር ቪድዮና ክንጅምር ኢና ኣሕዋት። ሓደራ 500 ላይክ ከይተሕፍሩኒ። ሕዚ ናብ ቪድዮና ክንኣቱ ኢና። እሽካዕ መጨረሻ ቪድዮና ምሳኹም ክትከታተሉ ብኽብሪ ይሓትት። ሰናይ ጻንሒት። እሺ ኣሕዋት፣ እስቲ ቪድዮና መጀመሪ ክኾነና ብዚኣ ከጀምረኩም። ምስ ረእኽዋ ብጣዕሚ እየ ፈትየያ፣ እርግጸኛ እየ ከም ትፈትይዋ ድማ። ንርእያ እስቲ። እዞም ትርእዮም ዘለኹም ና ከምዚ ና ካብ ሓዳር ትገብርሲ ኣኒቨርሰሪኦም ዝኸበርሎም መስለኒ። መበል 25 ዓመት እዩ። ካብ ልምርዖዩሲ 25 ዓመቶም ማለት እዩ። ሞቺ። እሺ ኣሕዋት፣ እዚ ቪድዮ ምርአናዮ እዩ ማለት 25 ዓመት ማለት ቀሊል ኣይኮነ ኣሕዋት። ሓደ ዓመት እኳ ተሳኒኻ ምጽናሕ እንታይ ዝኣክል ከቢድ ምዃኑ ንፈልጦ ኢና። 25 ዓመት ሙሉእ ኣብ ሓዳሮም ጸኒዖም ምጽናሕ ብጣዕሚ እዩ ጽቡቕ። እስቲ ከምዚ ዓይነት ሓዳር ይዓድልኩም፣ ብዙሕ ዓመት ትነብሩሉ ሓዳር ይዓድልኩም ኣሕዋት። ኣሜን ዝተበሉ ውሒለይ። እሺ ኣሕዋት፣ እስቲ ብምቕጻል ዝሓውና እዚ ንስምዖ ይሓተና ኣሎ ዝኾነ ነገር። ብዛዕባ ሓደ ነገር ሓሲበ። እንታይ? ኣብ ኩሉ ገዛ ኩልና ቆልዑት ነናትና ጸርፊ ኣለና። ኣብ ኩሉ ገዛ ኩላና ቆልዑ ጸርፊ ኣለና። እሺ። ተረዲኩም? እወ። For example፣ ናተይ ተነይሩ ጻዕዳ ጥልያን፣ እታ ጻዕዳ እያ። ተረዲኩም? ኣደይ ጻዕዳ ኢልካ ጸርፊ እኒኦም ኩሉ ሻዕ ካባይ ክትሓርቕ ከላ ትብል፣ "ኣታ ጻዕዳ ጥልያን?" ኣነ ናተይ ሕቶ ኣላትኒ። ናትኩም ጸርፊ እንታይ ነይሩ? እሺ፣ እሺ። ስድራኹም እንታይ ይብልኹም ነይሮም ክትሓርቑ ከለኹም? ኮሜንት ግበርዋ። ንገብራ ኢና። እሺ ኣሕዋት፣ ኩላና ኣብ ገገዛና ነንባዕልና ጸርፊ እኒአና ማለት ኣዴታትና ዝጸርፋና ማለት እዩ። ኣነ እኳ ኣጋጣሚ ኮይኑ ጸርፈይ ሓንቲ እያ ነይራ፣ ንሳ ድማ ኣታ ብሩኽ እየ ዝበሃል ነይረ። ብቻ ግን ኣሕዋት፣ እስቲ ኩላትኩም ኣብ ገዛኹም እንታይ ተባሂልኩም ትጸረፉ ነይርኩም? ኣዴታትናሲ እንታይ እናበላ ይጸርፋኹም ነይረን? ትዝክሮ ተኾንኩም ኣብ ኮመንት ጸሓፉልና። እንድሕር ዘይትዝክሮ ድማ ኣነ ኣይጽረፍ ነይረ ኢልኩም ጸሓፉ። ችግር የብሉን። ንቐጽል። ኣፍቂርክን ጥለማና። አ? ዘፍቀረት ልቢ ምስ ተጠልመት ኣብ ግዜ ለይቲ ከም ዘይትድቅስ ድፈልጥ። ኦ፣ ሓቁ። ማለት ዘፍቀረት ልቢ ምስ ተጠለመት ለይቲ ትድቅስ። እንታይ ለድቅስ እኒዋ? እሺ። ሶ፣ ኣፍቅራና እሞ ጥለማና። ኣነ ብሰንኪ ድቃስ ስራሕ ምኻድ ገዲፈዮ። ብሰንኪ ድቃስ ጅም ገዲፈዮ። ዋይ። ኣነ ጅም ክሰርሕ ደሊ ኣለኹ። ኣነ ስራሕ ክኸይድ ደሊ ኣለኹ። ስለዚ ክትጥለሙ። ኣፍቂርክን ጥለማና፣ በቃ። ኣዋልድ ኣሕዋተይ፣ እዚ ሓሳብ እዚ ንዓና ኣይውክለናን። ማለት ናበይና ሓሳብ እዩ እዚ? ኣታ፣ ሕደግ ባዚ ሓወይ። ማለት እንታይ ጌርናካ? ክንጥለም? ካብኡ ድቃስ ክንስእን? እዚ ሓንቲ መልእኽቲ እኒኣትኒ ኣሕዋት። ሓንቲ ሓፍተይ ትርእይኒ እንተሃሊኺ፣ ነዚ ሓውና እዚ ኣፍቅርዮ እሞ ጥለምዮ። ካብ ናብ ስርሑ ይመለስ። ምስ ዮርዲ ዴት ሒዝኹም ዝነበርኩም ጉዳይ ኣብዚ ኣብቂዑ ኣሎ። ኣብ ምንታይ? እሺ። ኣሕዋት፣ ትሓስቡ ነበርኩም፣ ንዮርዲ ትሓስቡ ነበርኩም ኣሕዋት ተሃሊኹም፣ ንግዚኡ ፖዝ ግበሩ ተባሂልኩም ኣለኹም ማለት ዴት ገይራ ኣላ። ተወዲኡ ኣሎ እዚ ነገር። እሺ ኣሕዋት፣ እስቲ ካብዚ ምቕጻል፣ ኣብዚኣ ናይ ኢንተርቪው ብሓደ ኮይና ንርእያ እንታይ ኢሉ ይብል፣ ካብዚ ውርደት ይምሓረና። እሺ። ሽምኪ? ፌቨን። እሺ፣ ፌቩ፣ ፍቕረኛ ኣለኪ ዶ ወይ ዓርኪ? እሺ። ፍቕረኛ የብለይን፣ ሲግማ እየ። ሲግማ እየ። ሲግማ። ናይ ጓል ኣሕዋት፣ ሲግማ። ሲግማ? ሲግማ ኣለዚ? እዋ፣ ሕጂ ትርኢ ኢኻ። ሕጂ ትርኢ ኢኻ። ኣብ ንመጀመርያ፣ እሺ፣ ሲግማ ኢኻ በቃ? እዋ፣ ሲግማ እየ። እዋ። ካብ ገዛይ ናብ ስፖርት፣ ካብ ስፖርት ናብ ካብ ገዛ ናብ ስፖርት፣ ካብ ስፖርት ናብ ገዛ ሲግማ ኣይልብን። እዚኣ ኣይፈለጥናን ነይርና፣ እሺ። ገዛይ። ስፖርት እውን ትሰርሒ ኢኺ? እዋ። እሺ፣ ሲግማ ሓፍተይ፣ ንዓኺ ዝፈትዉ ኣወዳት ኣለዉ ዶ? መሊኦም፣ ብዙሓት እዮም። ካብ ንስኺ ኸ? ኣይ፣ ኣነ እኳ ዝግጁ ኣይኮንኩን እየ። ንዓርኪ ገለ ምሓዝ ዝግጁ ኣይኮንኩን እየ። ንሲግማ ኢኺ ዝግጁ ዝሓፍተይ። እዋ፣ እንታይ ደኣ? ጂመር። እሺ፣ ካብቶም ብጣዕሚ ዝፈትኹ ኣወዳት ደዊልክሲ ከም ዝፈትኹ ኣረጋግፅለይ እሞ ኣነ ናይ 2 ወርሒ ስፖርት ከፍለኪ። እሺ። ትስማዕ ኢኹ? ብደንቢ። ሲግማ። ሄሎ። ሄሎ። ሰላም ዶ ናይልካ? ደሓን እየ፣ ደሓን ዶ? ኣለና። እንታይ ደኣ ትማሊ ዘይመጻኻ ጅም? ኣብ ጅም ጭራሽ። ትማሊ ዳ ተኾንካ ጅም ዘይመጻኻ? በቃ ኣይጠዓመን ነይሩ ማለት። ሓንቲ ሕቶ ክሓተካ ደሞ። እንታይ? እስኻ ተፍቅረኒ ዲኻ ንዓይ? ወሪድዎ። ተኾንካ ትገ ተኾንካ? እሞ ስለው ዶ ክገብረልኩም ስለው? ማለት ተፍቅረኒ ዲኻ እኮ እምበር እንታይ ዓይነት ሕቶ ደኣ? ተፍቅረኒ ዲኻ ይብለካ ኣሎ። ግዳጅ እኮ ምሲልክዮ፣ እንታይ ተፍቅረኒ? መሳርሕቲ ስፖርት ኢኻና እንዲና ናይ ፎርዛ። እንዲና። ዝሓወይ ምንም ስምዒት የብሉ፣ ኣይተገድድ እየ ዝሓፍተይ። ግንስ መሳርሕቲ ስፖርት ከም ዘሎ ኮይኑስ ተፍቅረኒ ዲኻ ሕጂ? ወይለይ፣ ኣየፍቅሪ። ኧረ፣ ትቐልዲ፣ እንታይ ዓይነት ዘረባ እዩ? ዋ። ንስኻ እባ ትቐልድ ዲኻ ዘለኻ? ኣይቀለደይ ዝሓፍተይ። ጸኒሓ ዶ በልኪ የማቻ ሕጂ? ወይ ዛረብካ እኮ እኒኦ እንታይ ተዓጽዮ? ሄሎ። ዋይ። ሓፍተይ። ኣሕዋት፣ ባዕሉ ጎይታ ማለት ከምዚ ዓይነት ፈጣጥ ዝኾነ ውርደት ይሓልወና። ብምቕጻል ዝሓውና ዝደወለትሉ፣ ቴንክ ዩ ብሮ፣ ቴንክ ዩ። እስኻ ኢኻ ሲግማ። ኣብዚ ግዜ እዚ ኣብ ቲክቶክ እቲ ዝበዝሐ ሰዓብቲ ዝርከቦ ካቢ ለይም ኣብ 2024 ቲክቶክ ካምፓኒ ንውልቁ ክሳብ 20 ሚልዮን US ዶላርስ ከም ዝኸፈሎ ትፈልጡ ዶ? እዚ ንክኸውን ግን ካቢ ለይም ኣብ ቲክቶክ ሓንቲ ቃል እውን ትኹን ተዛሪቡ ኣይፈልጥን። ኣብ ዓለምና ግን ብብዝሒ ሰዓብቲ ኣብ ቀዳማይ ደረጃ ዝርከብን ካብ ቲክቶክ ብዝርከብ ሬቬኑን ኣብ ቀዳማይ ደረጃ ዝርከብ ሰብ ካቢ ለይም እዩ። ኣሕዋት፣ ብጣዕሚ ዝገርም ትርእዩ ኣለኹም። እዚ ቲክቶከር እዚ ሓንቲ ቃል ከይተዛረበ ብዓመት እዩ 20 ሚልዮን ተኸፊሉ ዘሎ። ኣብዚ እንደይ ነገር እናተዛረብካ እንደይ ትውትናወዱ ማለት። እቲ ናይ ሽንትና መሕፀቢ ኣብ ታሕቲ ኣሎ። ዶክተር፣ ኣብቲ ዶክተር ጋኔል፣ ኣብቲ ክስታይ። ሕጂ ተረዲኣትክን ዶ? እዘን ኩለን ናይ ጨጉርኽን ገለ ደርኣኹን ኣገዳሲ እዩ። At the end of the day፣ ኣብ መጨረሻ ከዓ ዘርእየክን ነብስና እውን ንባዕሉ ብዙሓት ሸሓክር ርእየ ሕጂ ኣነ። ብዙሓት ሸሓክር። ድሕሪ ነብሶም፣ ነብስኽን፣ ወላ ዋልድ ኣለኽን ሸሓክር። ነብስኽን ምስ ተሓፀብክን ሎሽን ዘይትገብሩ ወዳት ኣለኹም። እተን ሎሽን ትገብራ ኣይትምልከተክን እያ እዚኣ። ነተን ሸሓክር እያ። ውሰድያ ጎረቤት። ውይ። ክሕግዘኩም ዶ ፋዘር? እንታይ ገይሩ ፋዘር? ክሕግዝ? ፋዘረይ፣ ክሕግዘኩም እኮ እየ። ነዚ ይፈልጠኩም። እዚኣ ኻዳ ጀምሩ ኢልኩም። ሌባ። ዘይፈልጠኩም። ኩሉ ወዮ። ከተማ። ኣሕዋት፣ ኩሉ ወዮ ዝኾነ ግዜ በቃ። ክትሕግዝ ተበልካ ትፅረፍ፣ ክትሰርቕ ተበልካ ትፅረፍ። ታማ ትመርፅ በቃ። ለዋፀካ ምምራፅ እምበይ ኩሉ ያው እዩ። እተግበርካ ሓደ እዩ። The same እዩ ሪዛልቱ። በቃ ኻደማ ቢብዋይ በልዕ እባ ንእሽተይ በልዕ። ንእሽተይ ትበልዕ ንእሽተይ። ብላዕ። ብላዕ። ካብቱ ድንሽ ድንሽ ብላዕ። መሊእ ሓግ ሓበላ። ገዛናማ ኣውደ ዓመትማ ንእሽተን ደርሆ ገዚእናማ ምስ ድንሽ ኮይና ሰሪሕና እያ። ደርሆ ገዚእኹም? ካሊእ ኸ ታይ ታይ ገዚእኹም? ግደፍ፣ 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 ሚስጥር ከይተውፅእ ዳ ጎረቤት ከይትኻ ዝሓወይ፣ ግደፍ። ናብ ቡና መቕድሒ ገዚኣ። እሺ። ካሊእ ኸ ታይ ታይ ገዚኣ ዝወደይ? ፍንጃል። ክትነግረኒ። ኧረ ተመለስ። ብርጭቆ። ፍንጃል፣ ፍንጃል። ኩሉ ገዚኣ። ካብኡ እማ ዝሓወይ ኢለስ ድሓር ማማ ኣምለሱ እኮ ርግምቲ እያ ዝኣምለሱ። ናይ ገሪ ኣይላ ትገዝእ እያ እኮ ኢላትኒ። ትገዝእ ዲሕና ኢና ልኢኺ። ከምኡ ዶ ኢላትካ? ስቕ በል፣ ዓበይቲ ለውግዕዋ ኣይንገርወን። ስምዓይ ድያ ቡሽ፣ እንታይ ሓሲብካ እዩ? ማለት ዳጎረቤት ከይድካ እናበላዕኻስ ዓሪፍካ ኣይትበልዕስ ምስ ገዛኻ ኲናት ትውልዕ ኣሎ ኣለኻ። እሺ ኣሕዋት፣ ካብዚ ምቕጻል ሓንቲ ነገር ቪድዮ ከርእየኩም ኣብዚኣ። እንታይ ኣሳ መሲልኩም? ገዓት ኩላህና ኢና ንፈቲ። ብፍላይ ድማ ኣወዳት ንጎ ተሲእኻ ገዓት ምብላዕ ገለ ንፈቱ ኢና። ንፈቱ ኢና። ግን እንድሕር ለይተሰሪሑ ኸ እንታይ ንገብር ንብል ሕቶ፣ ባዕልኻ ምግዓት ከቢድ እንድዩ፣ ግን እስቲ እዛ ቪድዮ እዚኣ ንረእያ። ሓገዝ እያ። ወይ ጉድ። الحين يا شباب، أنا بس أبغى أوريكم. ብትራፓኖ ጌርኩም፣ ትራፓኖ ይበሃል ተለይተጋጌ እዚ መሳርሒ፣ ብኡ ጌርካ ምግዓዝ። ولا واحد يكفي. واي. لكن لو خليناه على السريع، شوف، نسرع الدريل المتنقل هذا. شوف كيف. سرعة يخليه سريع. على ብቻ ፈትንዋ፣ ፈትንዋ፣ ምንም ክኢለ ይኽእል እዩ። ንቐጽል። ኣጓላት ዕረፋ፣ እሺ። ስማዕ ኣታ ጀላዕ። ኣቤት ቤቢዋይ መዓረይ። በጻሕናልካ ዕድመ ይኸደ ኣሎ። ለብዘን ጥረይ ንሕልፋን ክንምርዖ ኢና። ብግዲ። ኣይ መርዓ፣ ኣነስ ዓይነይ እናረኣኹ ሲኦል ይኣቱ። ክትምርዖኒ ማለት ድዩ? ኣይኮነን ኣንቲ ቤቢዋይ መዓረይ፣ ሽምግልና ዋ፣ መርዓ ናይ እኮ እዩ ኮተትክን ዘይውዳእ። ንሱ ድየ ጭንቀካ፣ ንሽምግልና ዳ ቅልል ኣቢልና ሓደ 200 ሰብ ጸዊዕና፣ ሓሙሽተ ብዕራይ ኮይና ክንሓርድ። እሞ ዓዲ ሙሉእ ክትጽውዒ ማለት ሃገር ሙሉእ። ኣይዋ፣ እሞ ንሽምግልና። እዋ፣ ኣብ መርዓና ኸዓ ሓደ 20 ብዕራይ። ትግራይ ዓለም ሙሉእ። ሙሉእ ዲና ክንጽውዖ? እዋ፣ ኣገዳሲ ተኾይኑ ኸዓ ኣብቲ ወጻኢ ሓደ ሓደ ንጽውዕ። ኣብ ቻይናዊ ተመርዓዊ ጓልዛ ጨምጨም ጠባ። እዋ፣ ኣታ ንዓባ። ሓቁ፣ ሓቁ ዝሓውና። ችዲ ኽዲ ቻይና ከተመርዓዊ ኢልዋ። ቻይና ተመጺማ ሽምግልና ይፈልጥ፣ ሕጸ ይፈልጥ፣ መርዓ ይፈልጥ፣ ፒክ ገይርዋ ይክኸድ ናብ ዓዱ። ወዲ ገንዘብ እንተዘይብሉ፣ ጓል ገንዘብ እንተሃለዋ። እሺ። ወዲ ተባዕታይ ገንዘብ እንተዘይብሉ ወይ ፋይናንሻሊ ስቴብል እንተዘይኮይኑ፣ ኣብ ሓዳር እኮ ወዲ እሱ እዩ ፕሮቫይደር፣ እሱ እዩ ፕሮቴክተር፣ ኣይ ኖ፣ እሱ እዩ ፋይናንሻሊ ብገንዘብ ንደቁ፣ ንሰበይቱ፣ ንሱ እዩ ቴክ ኬር ዝገብሮም። ገለ እንድሕር ኢልካ ይሓርቕን ይባሳጮን። ኣብዚ ሕጂ እዋን ከመይ ጌርካ ከምኡ ትብል? ክኸውን ዘይክእል ኣብዚ ሕጂ እዋን ተሓጋጊዝካ እንዲ ናብራ ከመይ ጌርካ ከምዚ ትብል ኣለኻ ገለ ይብለካ። ኢኖ ይፈልጦ እዩ እቲ ሓቂ። ግን ኣብታ ዘይብሉ ነገር ስለ ዝተንከፍካዮ ቀጨው ጨው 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 ይብሎ። እምበር ናቱ ዕዮ ምዃኑ ይፈልጦ እዩ። ደቂ ኣንስትዮ ከዓኒ ብፍላይ ሓንቲ ጓል እንተ ደኣ ፋይናንሻሊ ስቴብል እንተ ደኣ ኮይና፣ ደቂ ኣንስትዮ እኮ ዝበዝሐ ግዜ ንሓዳር ወይ ንፍቕሪ ክሓስባ ከለዋ ፋይናንሻሊ ስቴብል ዝኾነ ወዲ፣ ብገንዘብ እኹል ገንዘብ ዘለዎ ዝተረጋግአ ወዲ እየን ዝመርጻ እንድሕር ኢልካ ትሓርቕን ትባሳጮ። ትፈልጥ እኮ ዝበዝሐ ደቂ ኣንስትዮ ከምኡ ከም ዝመርጻ። ትፈልጥ እያ፣ እቲ ሓቂ እኮ እሳ ትፈልጦ እያ። ግን ንዓኣ ትብላ ዘለኻ ኮይኑ ስለ ዝስምዓ እንታይ ትብል? ኖ፣ ከመይ ጌርካ ከምኡ ትብል? ከምኡ ኣይኮናን። ዝበዝሐ፣ ውሑዳት እየን ከምኡ ዝገብራ። ትፈልጥ እያ ግን እቲ ሓቂ ኣየናይ ምዃኑ። ኣስተውዒልኩም ኣለኹም ዶ? እስኪ ኣብ ኮመንት ሴክሽን ጸሓፉለይ። ናብ ካልኦት ከዓ ሼር ግበርዋ። I love you all. Don't take it personally. እቶም ዘይብሎም ሕጂ ኮመንት እንታይ ኢሎም ክጽሕፉ እዮም እቶም ኣወዳት? እተን ዘለወን ገንዘብ ከ እንታይ ኢለን ክጽሕፋ እየን? Look at that. እሺ ኣሕዋት፣ እስታ እዛ ቪድዮ እዚኣ ዘለኩም ሓሳብ ኣፍልጡና። ማለት ወዲ ቅርሺ ክህልዮ ተሎ፣ እንታይ ይኾን ቅርሺ? እንታይ እዩ እቲ ሓሳብ እሱ? ኣይተረደእኒ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እሽካዕ ሓዘርኹም ሰዓት ኣሊኹም ብጣዕሚ እየ ዝፈትየኩም፣ ብጣዕሚ እየ ዘኽብረኩም። ቀጻሊ ብኻሊእ ቪድዮ እሽካዕ ንራኸብ። ሞችኹም።